ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ንሎሚ ቀዳም 3 ታሕሳስ ንፍርቂ መዓልትን ፈረቓን ዝተዳለወ ሓፈሻዊ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ካልድ መሓመድ ብርሃን። ብቐንዲ ነጥብታቱ ክፍልም። ብፁዕ ወቅዱስ ኣቡነ ቄርሎስ ሓምሻይ ፓትርያርክ ወርእሰ ሊቃነ ጳጳሳት ኦርቶዶክስ ተዋህዶ ቤተ ክርስቲያን ኤርትራ ብሕማም ዓሪፎም። ሚኒስትር ዑስማን ሳልሕ መልእኽቲ ፕሬዚደንት ኢሳያስ ኣፈወርቂ ናብ ፕሬዚደንት ኬንያ ኣብፂሑ። ኣብ ሆስፒታል ከረን 90 ሚልዮን ናቕፋ ዝወደአ ህንፃ ኣገልግሎት መወለዳንን ክንክን ዕሸላትን ተመሪቑ። ኣሜሪካ ኒውክሌር ክወዳደለን ዝኽእላ ስትራቴጂያውያን ነፈርቲ ውግእ ናብ መሳርዕ ምክልኻላ ጸንቢራ። ኣሜሪካ ብሰንኪ እገዳታት ተሃሲኑ ዘሎ ጽላት ነዳዲ ቬንዙዌላ ዳግም ንምብርባር ከም እትሰርሕ ኣፍሊጣ። ሓይልታት ኣየር ቻይናን ሩስያን ሓባራዊ ኮለላ ከም ዘካየዱ ሓቢሮም። ዝርዝር ዜና። ብፁዕ ወቅዱስ ኣቡን ቀዳማዊ ቄርሎስ ሓምሻይ ፓትርያርክ ወርእሰ ሊቃነ ጳጳሳት ኦርቶዶክስ ተዋህዶ ቤተ ክርስቲያን ኤርትራ ብዝሓደሮም ሕማም ኣብ ውሽጢ ሃገር ዘድሊ ሕክምናዊ ረድኤት ክግበረሎም ድሕሪ ምጽናሕ፣ ትማሊ 2 ታሕሳስ ኣብ ሰዓታት ድሕሪ ቀትሪ ኣብ መበል 96 ዓመት ዕድሚኦም ኣብ መንበሪ ቤቶም ብሰላም ዓሪፎም። ቅዱስ ሲኖዶስ ኦርቶዶክስ ተዋህዶ ቤተ ክርስቲያን ኤርትራ ብዕረፍቲ ብፁዕ ወቅዱስ ኣቡን ቀዳማዊ ቄርሎስ ሓምሻይ ፓትርያርክ ወርእሰ ሊቃነ ጳጳሳት ዝተሰምዖ መሪር ሓዘን እናገለጸ፣ ንኣፈጻጽማ ፕሮቶኮላዊ ስነ ስርዓት ቀብሮም ዝምልከት ሓበሬታ ኣብ ዝቕጽል መዓልታት ክገልጽ ምዃኑ ይሕብር። ብፁዕ ወቅዱስ ኣቡን ቀዳማዊ ቄርሎስ ብ13 ሰነ 2021 እዮም ሓምሻይ ፓትርያርክ ወርእሰ ሊቃነ ጳጳሳት ኦርቶዶክስ ተዋህዶ ቤተ ክርስቲያን ኤርትራ ኮይኖም ተሸይሞም። ሚኒስትር ጉዳያት ወጻኢ ኣቶ ዑስማን ሳልሕ ትማሊ 2 ታሕሳስ መልእኽቲ ፕሬዚደንት ኢሳያስ ኣፈወርቂ ናብ ፕሬዚደንት ሪፓብሊክ ኬንያ ዊልያም ሩቶ ኣብጺሑ። መልእኽቲ ፕሬዚደንት ኢሳያስ ኣብ ክልተኣዊ ዝምድናን ዞባዊ ሽርክነትን ዘተኮረ እዩ። ፕሬዚደንት ኢሳያስ ኣብ መልእኽቱ፣ ፕሬዚደንት ዊልያም ሩቶ ኣብ ዝሓለፈ ወርሒ ነሓሰ ኣብ ዝተኻየደ ፕሬዚደንታዊ ምርጫ ብምዕዋቱ ብስም ህዝብን መንግስትን ኤርትራ ዮሃንኡ ድሕሪ ምግላጽ፣ ንህዝብን መንግስትን ኬንያ ሰላምን ብልጽግናን ተመንዩ። ኣብቲ ኣጋጣሚ ፕሬዚደንት ዊልያም ሩቶ ድልዱል መሰረት ንዘለዎ ሕውነታዊ ዝምድና ኬንያን ኤርትራን ናብ ዝለዓለ ጥርዚ ንምድያብ ምስ ፕሬዚደንት ኢሳያስ ኣፈወርቂ ብሓባር ክሰርሕ ዘለዎ ቅሩብነት ኣረጋጊጹ። ንእወታዊ ተራ መንግስቲ ኤርትራ ኣብ ኣህጉራዊ ጉዳያት፣ ብቐንዱ ከኣ ኣብ ጉዳያት ቀርኒ ኣፍሪቃ ዝጠቐሰ ፕሬዚደንት ሩቶ፣ ኣብ ዝተኣፋፊ ዝኾነ ዞባ ሰላምን ርግኣትን ንምስፋን ሃገራት ብሓባር ክሰርሓ ንዘሎ ዕድላት ብምምዝማዝ ድማ ናብ ዝለዓለ ቁጠባውን ፖለቲካውን ደረጃ ዝሰጋገራሉ ባይታ ከጣጥሓ ከም ዝግባእ ኣነጺሩ። ፕሬዚደንት ሩቶ ኣብ መወዳእታ ንክልተኣዊ ዝምድና ኬንያን ኤርትራን ንምምዕባል ኣብ ቀረባ መጻኢ ናብ ኤርትራ ምብጻሕ ክፍጽም ዘለዎ መደብን ትምኒትን ገሊጹ። ክልቲኦም ወገናት ብዘይካዚ ኣብ ዞባዊ ምዕባለታት ዘትዮም። ሚኒስትሪ ጥዕና ኣብ ግዜ ወሊድ ዘጋጥም ሞት ኣደን ዕሸልን ንምውጋድ ጻዕርታት ከካይድ ጸኒሑ እዩ። ኣብ ሆስፒታል ከረን ተሰሪሑ ዘሎ ህንጻ ኣገልግሎት መወለዳንን ክንክንን ዕሸላት ድማ ናቱ ኣካል እዩ። ንጸብጻብ ወኪል ኤሪና ሃብተ ገርግሽ ተስፋ ማርያም ፍርቱና ዓንዶም ከተቕርቦ እያ። ኣብ ሆስፒታል ከረን ብኣስታት 90 ሚልዮን ናቕፋ ዝተሰርሐ ሓድሽ ህንጻ ኣገልግሎት መወለዳንን ክንክን ዕሸላትን ብ1 ታሕሳስ ተመሪቑ። እዚ ህንጻ ንኣገልግሎት መወለዳን፣ ምእላይ ናጽላታት፣ መጥባሕትን ድሕረ መጥባሕትን፣ ምክትታል ጥዕናዊ ጸገም ዘለወን ነፍሰ ጾራት፣ መደቀሲ ዕሸላትን መመርመርን ዘጠቓልል 33 ክፍልታት ምስ ሙሉእ ዘመናዊ መሳርሒታቱ፣ 19 ዓይኒ ምድርን መሕጸቢ ሰብነትን፣ ከምኡውን ክልተ ዓበይቲ ናይ ትሕተ ምድሪ መኽዘናት የጠቓልል። እቲ ድሮ ኣገልግሎት ክህብ ጀሚሩ ዘሎ ህንጻ፣ ምሉእ ሕክምናዊ ዕጥቂ፣ ኦክስጅን እተመንጩ ማሽን፣ መምከኒ ሕክምናዊ መሳርሒታት፣ ክፍሊ ሕጽቦ፣ ኣገልግሎት ጸሓያዊ ጸዓትን ጀነሬተርን ዝተዋደደሉ ኮይኑ፣ ኦክስጅን ብሻምብቆታት ናይ መደቀሲ ሕሙማት ስለ ዝዕደል፣ ካብ ኣስመራ ብሲሊንደራት ንምምጻእ ንዝነበረ ኣህላኺ ስራሕ ዘወግድ እዩ። ኣብቲ ናይ ምምራቕ ስነ ስርዓት፣ ሜዲካል ዳይሬክተር ሆስፒታል ከረን ዶክተር ያፌት ሃይለ ሚካኤል ኣብ ዘስምዖ ቃል፣ እርጋንን ዘይምቹእነትን ክፍልታት ኣቐዲሙ ዝጸንሐ ህንጻ ሆስፒታል ከረን ኣብ ስራሕ ዕንቅፋት ይፈጥር ምንባሩ ብምጥቃስ፣ እዚ ሓድሽ ህንጻን ተዋዲዱሉ ዘሎ መሳርሒታትን መሰረታዊ ፍታሕ ዘውሕስ ምዃኑ ገሊጹ። ሚኒስተር ጥዕና ኣሚና ኑር ሑሴን ብወገና፣ እቲ ዕላማ ኣብ ግዜ ወሊድ ንዘጋጥም ሃልክታት፣ ብዓቢኡ ድማ ሞት ኣደን ዕሸልን ንምውጋድ ምዃኑ ብምሕባር፣ ነቲ ህንጻ ንዝሰርሐ ኩባንያ ህንጻ ባድመን ኣበርክቶ ንዝገበሩ ናይ ስራሕ መሻርኽትን ኣመስጊና። ሓላፊ ጨንፈር ሚኒስትሪ ጥዕና ዞባ ዓንሰባ ዶክተር ሄኖክ ጸሃየ ድማ፣ ተሰሪሑ ዘሎ ህንጻ ኣብ ህዝቢ መስተርሆ ዝፈጥርን ኣብ ሆስፒታል ከረን ንዝጸንሐ ተጽዕኖ ዘፈኹስን ምዃኑ ብምግላጽ፣ ህዝቢ ኣብ ምክንኻኑን ምዕቃቡን ተርኡ ከዕዝዝ ኣተሓሳሲቡ። ኣብቲ ስነ ስርዓት ምምራቕ፣ ሰበ ስልጣን መንግስትን ግንባርን፣ መራሕቲ ሃይማኖት፣ ኣባላት ሚኒስትሪ ጥዕና፣ ዓበይቲ ዓድን ዕድመ ዝተገብረሎምን ተረኺቦም ነይሮም። ኣብ ንኡስ ዞባ እምኒ ሓይሊ ንሓረስቶት ኣብ ረብሓታትን ኣጠቓቕማን ፈሳሲ ድኹዒ፣ ጻህያይ ባሕርን ዓሳን ዘተኮረ ኣስተምህሮ ብ28 ሕዳር ተዋሂቡ። ክኢላ ምክልኻል ቦቕሊ ኣብቲ ንኡስ ዞባ ኣቶ ቢንያም ዓንደብርሃን ኣብ ዝሃቦ ትምህርቲ፣ ካብ ጻህያይ ባሕርን ተረፍ መረፍ ዓሳታትን ብመልክዕ ፈሳሲ ዝዳሎ ባህርያዊ ድኹዒ ዝተመጣጠነ ትሕዝቶ ማዕድናት ስለ ዘለዎ፣ ንልምዓት ጀራዲንን ዕብየት ኣትክልትን ዓብዪ ረብሓ ከም ዘለዎ ገሊጹ። ፈሳሲ ድኹዒ ጻህያይ ባሕሪ ብዘለዎ ባህሪ ባልዓት ኣብ ኣትክልቲ ዘርሕቕ ኣብ ርእሲ ምዃኑ፣ ንጥዕና ሰብ ይኹን ንኣከባቢ ዝጻባእ ከሚካላዊ ትሕዝቶ ከም ዘይብሉ ዝሓበረ ኣቶ ቢንያም፣ ተመራጺ ከም ዝኾነ ኣረዲኡ። ንኣገባብ ኣጠቓቕማን ክዝውተሩ ዘለዎም ጥንቃቐታትን ድሕሪ ምዝርዛር ድማ፣ ኣብዚ ቀረባ ግዜ ብሓባር ንዝተጠርነፉ ኣብነታውያን ኣልማዕቲ ጀራዲን 400 ሊትሮ ፈሳሲ ድኹዕን ምሩጽ ዘርዒ ዕፉንን ክዕደል ምዃኑ ኣፍሊጡ። ኣቦ ወንበር ማሕበር ኣልማዕቲ ኣሕምልትን ፍረታትን ኣብ ንኡስ ዞባ እምኒ ሓይሊ ኣቶ ሃብተ ግርማይ ብወገኑ፣ ካብ ጻህያይ ባሕርን ዓሳን ዝዳሎ ድኹዒ ኣብ ንኡስ ዞቦም ኣቐዲሙ ብዝተወሰኑ ሓረስቶት ተፈቲኑ ጽቡቕ ውጽኢት ከም ዝተረኸቦ ብምጥቃስ፣ ኩሎም ሓረስቶት ተጠቀምቲ ዝኾኑሉ ዕድላት ንምፍጣር ይስርሓሉ ከም ዘሎ ሓቢሩ። ተሳተፍቲ ብወገኖም ዝተዋህቦም ኣስተምህሮ ኣብ ንጥፈታቶም ንዝጸንሐ ሕጽረት ድኹዕን ጸረ ባልዓትን ስለ ዝፈትሕ ኣገዳሲ ምዃኑ ብምጥቃስ፣ ሚኒስትሪ ሕርሻ ዝኣክል ቀረባት ከዳልወሎም ተማሕጺኖም። ፈሳሲ ድኹዒ ዓሳ፣ ተረፍ መረፍ ዓሳ ምስ ሽኮር ሓዊስካ ብምጥጃእ ዝዳሎ፣ ፈሳሲ ድኹዒ ጻህያይ ባሕሪ ድማ ንጻህያይ ባሕሪ ኣብ ጥዑም ማይ ብምእላኽ ዝዳሎ ባህርያዊ ዓይነታት ድኹዒ እዩ። ቤት ጽሕፈት ጠቕላሊ ኦዲተር ኤርትራ ምስ ትካል ልምዓት ውድብ ሕቡራት ሃገራት ኣብ ኤርትራ ብምትሕብባር ን120 ኣባላቱ ኣብ ጾታዊ ንቕሓት ዘተኮረ ስልጠና ምምዕባል ዓቕምታት ወዲቡ። ኣብዚ ብ1ን 2ን ታሕሳስ ኣብ ህንጻ ማእከላይ ቤት ጽሕፈት ጠቕላሊ ኦዲተር ኤርትራ ዝተኻየደ ስልጠና፣ ሓላፊ ምምዕባል ዓቕሚ ሰብ ኣቶ ገብረስላሴ መሓሪ፣ ጾታዊ ንቕሓት ኣብ ቤት ጽሕፈቶም ካብ ነዊሕ ኣትሒዙ ክስርሓሉ ዝጸንሐን ዝሰረጸን ከም ዝኾነ ብምጥቃስ፣ እቲ ስልጠና ነዚ ብምርጓድ ዕብየት ትካልን ውልቀ ሰባትን ብማዕረ ንኽስጉም ከም ዝሕግዝ ገሊጹ። ደቂ ኣንስትዮ ኣባላት ቤት ጽሕፈት ጠቕላሊ ኦዲተር ብሰንኪ ጥንስን ሕርስን ካብ ስርሐን ንኸይሰናኸላ ካብ ቅድሚ 5 ዓመታት ኣትሒዙ መውዓሊ ህጻናት ንምድላው ክስርሓሉ ምጽንሑ ዝሓበረ ኣቶ ገብረስላሴ፣ ካብዚ ሒዝናዮ ዘለና ወርሒ ዘድሊ መሳርሒታት ተዋዲድሉ ኣገልግሎት ንምጅማር ኣብ ምቅርራብ ከም ዝርከብ ኣብሪሁ። ቤት ጽሕፈት ጠቕላሊ ኦዲተር ኤርትራ ኣብ ምብራኽ ጾታዊ ንቕሓት ኣተኲራ እትነጥፍ ካብ ክልቲኡ ጾታታት ዝተዋጸአት ኮሚቴ ኣብ ዝሓለፈ ወርሒ ከም ዝቖመ ጠቒሱ ድማ፣ ምሉእ ምትሕብባር ትካልን ኣባላትን ከም ዘይፍለያ ኣረጋጊጹ። ወኪል ትካል ልምዓት ውድብ ሕቡራት ሃገራት ኣብ ኤርትራ ሚስተር ጄምስ ዋኪያጋ ብወገኑ፣ ንኣገዳስነት ናይቲ ስልጠና ብምጥቃስ፣ ንቤት ጽሕፈት ጠቕላሊ ኦዲተር ተወሲዱ ዘሎ ስጉምቲ ንኻልኦት ትካላትን ሚኒስትሪታትን ኣርኣያ ክኸውን ዘለዎ እምነት ገሊጹ። ኣብ ንኡስ ዞባ ዓረዛ ንጥፈታት ትምህርቲ ንዓበይቲ ንምድንፋዕ ዝዝቲ ርክብ ተኻይዱ። ወኪል ኤሪና ገብረሂወት ዮሴፍ ብመልክዕ ጸብጻብ ንዘዳለዎ ትሕዝቶ ሊድያ ተኽለማርያም። ቤት ጽሕፈት ትምህርቲ ንኡስ ዞባ ዓረዛ ኣብ ዓመተ ትምህርቲ 2021-2022 ዝተተግበረ ንጥፈታት ትምህርቲ ንዓበይቲ ብምግምጋም ኣብ መደብ ስራሕ ዓመተ ትምህርቲ 2022-2023 ዘትዩ። ሓላፊ እቲ ቤት ጽሕፈት መምህር ተስፋ ህይወት ወልደ ገርጊስ ኣብ ዘቕረቦ ጸብጻብ ኣብ ምምሕዳራት ከባቢ ሓንጸጻ፣ ዝባን ደብሪ፣ ዓዲ ውስኽ፣ ድርህላሰን ዓዲ ንፋስን ክመሃራ ካብ ዝሓገያ 516 ደቂ ኣንስትዮ እተን 394 ናብ ዝቕጽል ደረጃ ክሓልፋ እንከለዋ እተን 122 ብሕርስን ጥንስን ከም ዘቋረጻ ገሊጹ። ንገስጋስ ናይቲ መደብ ኣብ ዝሓለፈ 20 ዓመታት ብዝምልከት መምህር ተስፋ ህይወት ካብ ዝተመዝገባ 40,947 ደቂ ኣንስትዮ 32,220 ማለት 78 ሚእታዊት ትምህርተን ብግቡእ ከም ዝዛዘማ፣ እተን ዝተረፋ ኸኣ ብዝተፈላለየ ምኽንያት ከም ዘቋረጻ ኣብሪሆም። ኣብ ዓመተ ትምህርቲ 2022-2023 ነቲ ሓያል ጎኒ ዓቂብካ መሃይምነት ንምጥፋእ ኣብ ዝካየድ ጻዕሪ መሻርኽቲ ኣካላት ምትሕብባሮም ብምዕዛዝ ተሳታፍነት ተምሃሮ ክብ ንምባል ክሰርሑ፣ ሓደስትን ነባራትን ትምህርተን ብግቡእ ንኽከታተላ ኣድላዪ ደገፍን ምክትታልን ክግበር፣ ሱፐርቫይዘራት ስሩዕ ናይ ምቁጽጻር ንጥፈታት ከካይዱ፣ ኣብ ትምህርተን ጸብለልታ ዘርኣያ ድማ ክሽለማ ኣዘኻኺሩ። ኣብ መወዳእታ ተሳታፍነት ኣብ ምምሕዳር ከባቢ ገዛ ድንጉር ዝርከባ ደቂ ኣንስትዮ ዝምስገን ምዃኑ ብምጥቃስ፣ ብደረጃ ንኡስ ዞባ ፍሉይ ሽልማት ንምድላው መደብ ከም ዘሎ ኣብሪሆም። ኣመሓዳሪ ንኡስ ዞባ ዓረዛ ኣቶ ርእሶም ክፍለ ማርያም ኣብ ዝሃቦ ቃል፣ ኩሎም መሻርኽቲ ኣካላት ብሓፈሻ፣ ርእሰ መምህራንን ኣመሓደርቲ ከባብን ድማ ብፍላይ ንኣገዳስነት ናይቲ መደብ ብግቡእ ተገንዚቦም ኣብ ምዕዋቱ ብዝለዓለ ክነጥፉ ተላብዩ። ኣብ ንኡስ ዞባ ጊንዳዕ ሸፈነ ክታበት ኣብ ትሕቲ 1 ዓመት ዝዕድሚኦም ህጻናት 97 ሚእታዊት ከም ዝበጽሐ ሓላፊ ኣገልግሎት ጥዕና ኣብቲ ንኡስ ዞባ ነርስ መኮነን ገብረ መድህን ሓቢሩ። ጎኒ ጎኒ እዚ ቁጽሪ ኣብ ትካላት ጥዕና ዝገላገላ ነፍሰ ጾራት ኣብ 2022 ልዕሊ 60 ሚእታዊት ክበጽሕ ይስራሕ ከም ዘሎ ዝገለጸ ነርስ መኮነን፣ ኣብ ዘመናዊ ሕክምና ዘሎ ርድኢት ሕብረተሰብ ንምብራኽ ጽዑቕ ጎስጓስን ኣስተምህሮን ከም ዝቕጽል እውን ኣብሪሁ። ነርስ መኮነን ኣብ ሓበሬትኡ፣ ኣብ ኮም ዝመርሖ መደባት ከባብያዊ ጽሬት ዝዓምዎ ንጥፈታት እውን ናይ ባህሪ ለውጢ ኣብ ምምጻእን ተመሓላለፍቲ ሕማማት ኣብ ምክልኻልን ዓቢ ኣስተዋጽኦ ይገብር ከም ዘሎ ገሊጹ። ሸፈነ ተጠቃምነት ዓይኒ ምድሪ ኣብ ከተማ ጊንዳዕ 99 ሚእታዊት፣ ኣብ ርሑቕ ገጠራት ድማ 87 ሚእታዊት ከም ዝበጽሐ ጠቒሱ ድማ፣ ቀጻልነቱ ንምርግጋጽን ደግሲ ንምክልኻልን ንቕሓት ሕብረተሰብ ወሳኒ ምዃኑ ኣረዲኡ። ኣብ ንኡስ ዞባ ጊንዳዕ ስሩዕ ሕክምናዊ ኣገልግሎት ዝህባ ሸሞንተ መደበራትን ሓንቲ ማእከል ጥዕናን ኣለዋ። ዝኸበርኩም ተኸታተልትና፣ ዝስዕብ ዜናታት ወጻኢ እዩ። ንምክትታልኩም ደጊምና ብኽብሪ ንዕድም። ኣሜሪካ ኑክሌር ክዋደደለን ዝኽእላ B-21 ዝዓይነተን ስትራቴጂያውያን ነፈርቲ ውግእ ናብ መሳርዕ ምክልኻላ ከም ዝጸንበረት ኣፍሊጣ። እዘን ኣሜሪካ ኣብ ውሽጢ ዝሓለፈ 30 ዓመታት ካብ ዝሰርሓተን ዝማዕበላ ምዃነን ዝተገልጻ ደብደብቲ ነፈርቲ፣ ነዊሕን ሓጺርን ዝውንጨፍ ሚሳይላት ክዋደደለን ከም ዝኽእላ ዝሓበረ ቤት ጽሕፈት ፔንታጎን፣ ቅድሚ ዓቕሚ ምክልኻል ሃገሩ ኣብ ምድንፋዕ ኣገዳስነተን ልዑል ከም ዝኾነ ኣረዲኡ። ይኹን እምበር፣ ምምዕባል ናይዘን ዘመናውያን ነፈርቲ ውግእ ነቲ ኣብ መንጎ ሓያላን ሃገራት ተፈጢሩ ዘሎ ውድድር ሸመተን ምምዕባልን ኣጽዋር መሊሱ ከንህሮ ከም ዝኽእል ወተሃደራውያን ተንተንቲ ይገልጹ። ወተሃደራዊ ዓቕማ ንምድንፋዕ ገዚፍ ወፍሪ እትገብር ኣሜሪካ፣ ካልኦት ሃገራት ካብቲ ጽላት ከይነጥፋ ጸቕጢ ክትገብር ምጽንሓ ጸብጻባት ይጠቕሱ። ኣሜሪካ ብሰንኪ እገዳታት ብኸቢድ ተሃሲኑ ዘሎ ጽላት ነዳዲ ቬንዙዌላ ዳግም ንምብርባር ከም እትሰርሕ ኣፍሊጣ። ከም ኣካል ናይቲ መደብ፣ ትማሊ 2 ታሕሳስ ኣካየድቲ ኣሜሪካዊ ኩባንያ ነዳዲ ሼቭሮን ምስ ሰብ መዚ ጸዓት ቬንዙዌላ ኣብ ከተማ ካራካስ ተራኺቦም ከም ዝተዘራረቡን ኣብ ምርድዳእ ከም ዝበጽሑን እዩ ዝግለጽ ዘሎ። እቲ ክልተኣዊ ምርድዳእ ብቐንዱ ነቲ ነኪዩ ዝጸንሐ መጠን ፍርያት ነዳዲ ቬንዙዌላ ንምብርባር ዝዓለመ ምዃኑ ተፈሊጡ። እቲ ምርድዳእ ኣብ መንጎ ክልቲኤን ሃገራት ተጀሚሩ ንዘሎ ዲፕሎማስያዊ ተበግሶታት ንቕድሚት ዝደፍእ ምዃኑ እውን ናይ ቀረባ ተዓዘብቲ ይገልጹ። ኣሜሪካ ድሕሪ ኲናት ዩክሬን ኣጋጢምዋ ንዘሎ ሕጽረት ነዳድን ጋዝን ንምቅላል ናብ ቬንዙዌላ ከተቕንዕ ከም እትኽእል ክእምቱ ዝጸንሑ ጸብጻባት፣ እዚ ጀሚራቶ ዘላ ዲፕሎማስያዊ ንጥፈታት ናቱ መርኣያ ከም ዝኾነ የረድኡ። ሃገሩ ምስ ኣሜሪካ ዲፕሎማስያዊ ዝምድና ንምምሕያሽ ቅርብቲ ከም ዘላ ዝገልጽ ፕሬዚደንት ኒኮላስ ማዱሮ፣ እገዳ ከይተላዕለ ግና እቲ ዲፕሎማስያዊ ተበግሶ ክዕወት ከም ዘይክእል እዩ ክሕብር ጸኒሑ። ኣሜሪካ ኣብ ልዕሊ ቬንዙዌላ ዘጽደቐቶ እገዳታት ኣብ ልዕሊ ቁጠባ እታ ደቡብ ኣሜሪካዊት ሃገር ከቢድ ቅልውላው ከም ዘስዓበ ይጥቀስ። ሓይልታት ኣየር ቻይናን ሩስያን ኣብ ክሊ ኣየር ምብራቓዊ ባሕሪ ቻይናን ምብራቓዊ ሸነኽ ሰላማዊ ውቅያኖስን ሓባራዊ ኮለላ ኣካይዶም። እዚ ናይ 1 ታሕሳስ ሓባራዊ ኮለላ ኣካል ምድንፋዕ ወተሃደራዊ ዝምድናታት ቻይናን ሩስያን ምዃኑ ሰብ መዚ ክልቲአን ሃገራት ኣፍሊጦም። እቲ ወተሃደራዊ ንጥፈታት ኣብ ምውሓስ ልኡላዊ ግዝኣት ቻይናን ሩስያን ኣገዳሲ ተራ ከም ዘለዎ እቶም ሰብ መዚ ብተወሳኺ ኣፍሊጦም። ሓይልታት ኣየር ቻይናን ሩስያን ሓባራዊ ኮለላ ከካይዱ ናይ ፈለማ ከም ዘይኮነ ጸብጻባት የረድኡ። እናደንፍዐ ዝኸይድ ዘሎ ኩሉ መዳያዊ ዝምድና ቻይናን ሩስያን ኣብ ልዕሊአን ንዝመጽእ ግዳማዊ ጸቕጢ ኣብ ምብዳህ ተርኡ ልዑል ምዃኑ ወተሃደራውያን ክኢላታት ይጠቕሱ። ቻይና ኣብ ልዕሊ ብሪጣንያ ተሪር ምዃኑ ዝጠቐሰቶ ናይ መልሰ ግብሪ ስጉምቲ ክትወስድ ከም እትኽእል ትማሊ 2 ታሕሳስ ኣጠንቂቓ። ቻይና ነዚ መጠንቀቕታ እዚ ዝሃበት ብሪጣንያ ኣባላት ሓገግቲ ኣካላት ዝሓቆፈ ጉጅለ ናብ ደሴት ታይዋን ድሕሪ ምልኣኻ እዩ። ነቲ ብሪጣንያ ዝወሰደቶ ስጉምቲ ኢዳ ጣሚራ ከም ዘይትዕዘቦ እያ ቻይና ኣፍሊጣ። ይኹን እምበር ቻይና ነቲ ኣብ ልዕሊ ብሪጣንያ ክትወስዶ እትኽእል ስጉምቲ ብዝርዝር ኣይሓበረትን ዘላ። እቲ ብሪጣንያዊ ጉጅለ ልኡኽ ምስ ሰብ መዚ ደሴት ታይዋን ተራኺቡ ኣብ ወተሃደራውን ቁጠባውን ዝምድናታት ከም ዝተዘራረበ እዩ ዝጋዋሕ ዘሎ። ኣሜሪካን ገለ መሻርክታን ኣብ ደሴት ታይዋን ዝገብርኦ ዘለዋ ምትእትታው ነቲ ምስ ቻይና ዝጸንሐን ዝምድናታት ኣብ ሓደጋ የእትዎ ከም ዘሎ ጸብጻባት ይሕብሩ። ብዘይካዚ እተን ሃገራት ኣብ ደሴት ታይዋን ዘካይድዎ ዘለዋ ተኹታኹ ምትእትታው ቻይና ኣብ ልዕሊ እታ ደሴት ሓይሊ ክትጥቀም ዝደፋፍእ ምዃኑ ክትሕብር ጸኒሓ እያ። ኣብ መንጎ ሰራዊት ዲሞክራሲያዊት ሪፓብሊክ ኮንጎን M23 ዝተባህለ ዕጡቕ ጉጅለን ዝተበጽሐ ስምምዕ ምቁራጽ ተኹሲ ከም ዝተጣሕሰ ካብቲ ከባቢ ዝተፈነወ ዜና ሓቢሩ። ክልቲኦም ወገናት ካብ 1 ታሕሳስ ምልውዋጥ ተኹሲ ከም ዝጀመሩ ዝጠቐሱ ናይ ቀረባ ተዓዘብቲ ኣብ ምብራቓዊ ኮንጎ ተፈጢሩ ዝቐነየ ከፊላዊ ርግኣት ዳግማይ ከም ዝኸረረ ገሊጾም። ክልቲኦም ወገናት ብምጥሓስ ናይቲ ዝሓለፈ ሰሙን ዝተበጽሐ ስምምዕ ንሓድሕዶም ይወቃቐሱ ምህላዎም እዩ ዝግለጽ ዘሎ። ሰራዊት ዲሞክራሲያዊት ሪፓብሊክ ኮንጎን እቶም ዕጡቓትን ብ25 ሕዳር ምቁራጽ ተኹሲ ክገብሩ ከም ዝተሰማምዑ ይዝከር። ካብ ዝሓለፈ ቀረባ ኣዋርሕ ኣብ መንጎ ክልቲኦም ወገናት ብዝተወልዐ ሓያል ውግእ ህይወት ብዙሓት ሰባት ከም ዝጠፍአን ኣሽሓት ካልኦት ከም ዝተመዛበሉን ይጥቀስ። ሓለዋ ሰውራ ኢራን ኣብዚ ሳልስቲ እዚ ብሕቡእ ናብ ግዝኣቱ ክኣቱ ከም ዝወጠነ ዝገለጾ ኣጽዋርን ተተኮስትን ኣብ ትሕቲ ቁጽጽር ከም ዘእተወ ኣፍሊጡ። እቲ ካበይ ከም ዝተበገሰ ዛጊት ዘይተነጸረ ተተኮስቲ ኣብ ከባቢ ርእሰ ምምሕዳር ኩርዲስታን ናይ ዒራቕ ብዝተኻየደ ጸጥታዊ ስርሒት ከም ዝተታሕዘ እዩ ሓለዋ ሰውራ ኢራን ገሊጹ ዘሎ። እቲ ጉዳይ ይምርመር ከም ዘሎ ዝጠቐሱ ሰብ መዚ ኢራን መቐጸልታ ናይቲ ሃገራት ምዕራብ ኣብ ልዕሊ ሃገሮም ከካይድኦ ዝጸንሓ ውዲት ከይኮነ ከም ዘይተርፍ ኣሚቶም ኣለዉ። ሓይልታት ጸጥታ ኢራን ኣብ ዝሓለፈ ወርሒ ሕዳር ብዘካየድዎ ተመሳሳሊ ስርሒት ናብ ሃገሮም ክኣቱ ከም ዝተፈተነ ዝገለጽዎ ዘይሕጋዊ ኣጽዋር ከም ዝሓዙ ምሕባሮም ኣይርሳዕን። ሓለዋ ሰውራ ኢራን ኣብ ዝሓለፈ ቀረባ ኣዋርሕ እውን ኣብ ሃገሩ ሽበራዊ ተልእኾ ከም ዝነበሮ ዝጠቐሶ መርበብ ስለያ ከም ዝሓዘ ምግላጹ ይዝከር። ሃገራት ምዕራብ ኣብ ሃገሩ ተኸሲቱ ንዘሎ ህዝባዊ ናዕቢ ንምጉህሃር ይሰርሓ ምህላወን እዩ መንግስቲ ኢራን ዝወቅስ። ንሰዓት ዝተዳለወ ዜና ንምዝዛም ኣርእስታቱ ክንደግም። ብፁዕ ወቅዱስ ኣቡን ቄርሎስ ሓምሻይ ፓትርያርክ ወርእሰ ሊቃነ ጳጳሳት ኦርቶዶክስ ተዋህዶ ቤተ ክርስቲያን ኤርትራ ብሕማም ዓሪፎም። ሚኒስትር ዑስማን ሳልሕ መልእኽቲ ፕሬዚደንት ኢሳያስ ኣፈወርቂ ናብ ፕሬዚደንት ኬንያ ኣብጺሑ። ኣብ ሆስፒታል ከረን 90 ሚልዮን ናቕፋ ዝወደአ ህንጻ ኣገልግሎት መወለዳንን ክንክን ዕሸላትን ተመሪቑ። ኣሜሪካ ኒውክሌር ክዋደደለን ዝኽእላ ስትራቴጂያውያን ነፈርቲ ውግእ ናብ መሳርዕ ምክልኻላ ጸንቢራ። ኣሜሪካ ብሰንኪ እገዳታት ተሃሲኑ ዘሎ ጽላት ነዳዲ ቬንዙዌላ ዳግም ንምብርባር ከም ትሰርሕ ኣፍሊጣ። ሓይልታት ኣየር ቻይናን ሩስያን ሓባራዊ ኮለላ ከም ዘካየዱ ሓቢሮም። ሓፈሻዊ ዜና በዚ ተፈጺሙ። ደሓን ዋዕሉ።